ሰላም ሰላም ክቡራት ተኸታተልቲ ሃንቀውታ ዩቱብ ቻነል፣ ከመይ እኒኹም? ደሓና ዲኹም? ኣነ እግዚኣብሔር ይመስገን ሰላም እየ። ንስኻትኩም ድማ ከምቲ ኣነ ሰላም ዘለኽዎ ሰላም ክትኮኑ ሰናይ ትምኒተይ እዩ። ብምቕጻል ሎማዓንቲ ሒዘልኩም መፅየ ዘለኹ፣ በተለይ ተጠቀምቲ ኢሞ ዝኾንና፣ ክንፈልጦም ዝግብኡና ዝተወሰኑ ኣገደስቲ ነገራት ሓደ ክልተ ኢለ ብዝፈልጦ ክዝርዝረልኩም እየ። ኣብዚ ንኽተዳምፁኒ ብኽብሪ ይዕድም። ያው ነዚ ቻነል እዚ ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ኩኑ። ብምቕጻል ናብዛ ናይ ሎማዓንቲ መደብ ከብለኩም እየ። ሕራይ እምበኣርከስ ናብ ኢሞ ንእተ ማለት እዩ። ያው ከምቲ ትሪእዎ ኣለኹም ኣብ ኢሞ ክንረኽቦም ንኽእል ዝተፈላለዩ፣ ክንፈልጦም ዘለና ዝተፈላለዩ ነገራት ማለት እዩ። መጀመርያ ላብ ፕሮፋይልና ብምእታው ኣብ ፕሮፋይልና ሰኩሪቲ ኤንድ ፕራይቬሲ ዝብል ብምእታው ንዓ ክሊክ ንገብራ። ንዓ ክሊክ ምስ ገበርናያ ያው ካልኦት ሰባት ጠሊፎምና ድዮም ኣይጠለፉናይ ንምፍላጥ ዝኣክል፣ ወይ ከዓ ካልኦት ሰባት ብናህና ቁፅሪ ገይሮም ድዮም ናይና ኢሞ ገይሮም ከይጥቀሙ ናይ ባዕልቶም ሞባይል ብኸመይ ክንከላኸሎ ከም ዘለና ይኽርየኩም። መጀመርያ ነዚኣ ማነጅ ዲቫይስ ትብል ክሊክ ንገብር። ንዓ ክሊክ ምስ ገበርናያ እዚኣ ትሪእዋ ዘለኹም መልቲ ዲቫይስ ትብል እኒኣ ማለት እዩ። ኣጋጣሚ ኮይኑ ኣነ ዓፀያ ስለ ዝፀናሕኹ እየ እምበይ፣ እዚኣ እንድሕር ኦን ኮይና ካባና ካልኦት ሰባት ይጥቀሙ ኣለዉ እንድሕር ኮይኖም ኣብዚ ብዙሕ ነገር ይመፅእ፣ ኣብዚ ተዘርዚሩ ይመፅእ ማለት እዩ። ኣነ እዚኣ ስለ ዝጥቀም ኣብዚ ኣላ ማለት እዩ። ስለዚ እዚኣ ኦን እንድሕር ኮይና ማለት ካልኦት ሰባት ንኽጥቀሙ ፈቒድናሎም ኣለና ማለት እዩ። እንድሕር ካልኦት ሰባት ዋላ ኣጋጣሚ ሲ ኣትዮም ክጥቀምሉ ይኽእሉ እዮም በቲ ናይና ቁፅሪ ስልኪ ገይሮም ማለት እዩ። ኩሉ ግዜ ግን ክንጥንቀቕ ዝግባና እዚኣ ክንዓፅያ ኣለና። እዚኣ ብጣዕሚ ፅንዕቲ ዝኾነት ሴኩሪቲ እያ፣ ካብኡ ዲስኤብል ንብላ ማለት እዩ። እዚኣ ኩሉ ግዜ ክንርስዓ ዘይብልና ማለት እዩ። ኣቲና ክነስተኻኽላ ኣለና። ብምቕፃል እዚኣ ኦረዲ ዲስኤብል ገይረያ ኣለኹ ማለት እዩ። ካልኣይ እንታይ ሒዘልኩም መፅእ ዘለኹ? እዚ ኦንላይን ከም ዘለና ኣለና ድና ኦንላይን ኣያለናን፣ ብኦፍላይን ማለተይ እዛ ቆፃልሲ ከም ዘይትረአ ክንገብራ እንድሕር ደሊና ናበይ ንኣቲ ማለት እዩ? ናብዚ ትሪእዎ ዘለኹም ኦንላይን ስታተስ ኤንድ ላስት ሲን ማይ ኮንታክትስ ዝብል ናብኡ ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና ትሪእዋ ዘለኹም እዚኣ እንድሕር ኦንላይን ሃሊና እዚኣ ኦንላይን ትብል ትመፅእ። ኣብዚ ድማ ቆፃል ከለር፣ ብቆፃል ከለር ኦንላይን ከም ዘለና ብቆፃል ሕብሪ ትመፅእ ማለት እዩ። እዚኣ ደኣ እንተ ደኣ ሰባት ክርእዩና ዘይንደሊ ኮይና እንታይ ኢና ንገብር? ናብዚ ንወርድ፣ ናብዚ ታሕታይ ዘሎ ኣብዚ ኤቭሪዋን፣ ማይ ኮንታክትስ፣ ካስተምስ፣ ብምቕፃል ድማ ኣብዚ ኖበዲ ዝብል ዘሎ። ሕጂ ማንም ሰብ ክርእየና ዘይንደሊ እንተኾይና እዚኣ ኖበዲ ትብል ክሊክ ንገብራ ማለት እዩ። ካብኡ ማንም ሰብ ኦንላይን ንሃሊ ኣይንሃሊ ማንም ሰብ ክርእየና ኣይኽእል እዩ ማለት እዩ። ያው እዚ ከዓ ኣዕርኽትና ወይ ድማ ናይ ኢሞ ኮንታክት ጥራሕ ክርእይዎ ንገብር ኣለና ማለት እዩ። ኤቭሪዋን ድማ ኩሉ ሰብ ክርእዮ ከም ዝኽእል ኢና ንገብሮ ዘለና ማለት እዩ። እታ ሳልሰይቲ እንታይ ከርእየኩም? ኦኬ፣ ብምቕፃል እታ ሳልሰይቲ ብሎክ ሊስት። ያው ብሎክ ዝገበርናዮም ሰባት ተመሊስና ክንፈትሖም እንድሕር ደኣ ደሊና ኣበይ ንረኽቦም ዝብል ድማ ኣብዛ ኣሮ ዘላታ ምልክት ኣብዚኣ ክሊክ ንገብር። እዞም ብሎክ ዝገበርናዮም ሰባት ኣብዚ ንረኽቦም ማለት እዩ። እንድሕር ኣንብሎክ ክንብሎም ደሊና፣ ብስሕተት ብሎክ እንድሕር ደኣ ጌርናዮም ኣንብሎክ ክንብሎም ተደሊና ኣብዚኣ ጌርና ኣንብሎክ ክንብሎም ንኽእል ኢና ብዚአን ማለት እዩ። ሕራይ እምበኣርከስ እዛ ራብዐይቲ ሒዘልኩም መፅየ ዘለኹ፣ ብዙሕ ግዜ ዘይንፈልጦም ፍሬንድሳት ኣድ እንዳበሉ የሸግሩና እዮም እና ከመይ ጌርና ንዑ ክንቆፃፀሮ ንኽእል ዝብል ድማ ናብዚኣ ንኣቲ ማለት እዩ። ስሊሊና ንኣቲ። ያው ምስ ኣተና ያው እዚ ለዓቐብ ስክሮል ስክሮል ንገብር እሞ ኣብ ታሕቲ እንታይ ትብል ኣላ? Add method for adding me ትብል እኒኣ፣ ንዓ ክሊክ ንገብራ። ንዓ ክሊክ ምስ ገበርናያ፣ ብቁፅርና፣ ብኣይዲ ኢሞና፣ ብፕሮፋይል፣ ብኮድ፣ ብስቶሪ፣ ብፕራይቬት ግሩፕ፣ ፐብሊክ ግሩፕ፣ ቮይስ ክለብ፣ ብሪሰንት ቪዚተርስ፣ እዚኦም ኩሎም ንዓና ኣድ ክገብሩና እንድሕር ደኣ ፈቒድናሎም ወይ ከዓ ዘብዝንዮ ኢኔብል እንድሕር ጌርናዮ፣ ዝኾነ ሰብ ብኢሞ ኣይዲና ገይሩ ብፕሮፋይል፣ ብQR ኮድ፣ ብስቶሪ፣ ፕራይቬት ግሩፕ፣ ፐብሊክ፣ ብኩሉ እዚ ዝረአየና ሰብ ኣድ ይገብረና ማለት እዩ። ንፈልጦን ዘይንፈልጦን ሰባት ማለት እዩ። ስለዚ እዚኣ እንታይ ኢና ንገብር? ኩሉ ግዜ እዚኣ እንድሕር ኢኔብል ነይራ፣ ከምዚኣ እንድሕር ነይራ ቆፃል፣ እዚኣ ከምዚኣ ጌርና ዲስኤብል ንገብራ ማለት እዩ። ኩለን እዚአን ኩለን ከምኣ ንገብር ማለት እዩ። እታ ቀንዲ ድማ ብስልኪ ቁፅርና ማለት እዩ። ኣብዚኣ እኒኣ እዛ ስልኪ ቁፅሪ፣ ብስልኪ ቁፅርና ሰባት ኣድ ክገብሩና እንድሕር ኮይኖም ኣድ ሚ ዳይረክትሊ ዝብል ዘሎ፣ እዚ ኣድ ሚ ዳይረክትሊ ዝብል ሰባት ስልኪ ቁፅርና ሴቭ ብምግባር ቀጥታ በቃ ናይ ኢሞ ኮንታክትና ይኾን ኣለዎ ማለት እዩ። Add me upon my acceptance ዝብል ድማ ሰባት ኣድ ይብሉና እሞ ብድሕሪኡ ላና ሪኮስት ይመፅእ። ላና ሪኮስት ምስ መፀ ተደለና ዲስሚስ ንብሎ፣ ተደለና ሪጀክት ንገብሮ፣ ተደለና ኣክሴፕት ንገብሮ ማለት እዩ። እዚኣ ኸ ናይቲ ኣለውድ በቃ ዝኾነ ይኹን ስልኪ ቁፅሪ ሴቭ ገይሩ ኣብ ስልኩ ናይኻትኩም ኢሞ ክረኽቦ ኣይኽእል እዩ ማለት እዩ። ሕራይ፣ ናፍታ ሓምሸይቲ ከብለኩም። እቲ ሓምሸይቲ ከዓ ቮይስ ክለብ ዘሸግረኩም ሰባት ዘይትደልይዎ ማለት እዩ። እዚ ቮይስ ክለብ ኣየድልየናን እዩ ኢልኩም እንድሕር ደኣ ትሓስቡ ኮይንኩም ኣበይ ከይድኩም ኢኹም ዲስኣብል ትገብርዋ? ያው ቮይስ ክለብ እናመፀ ብጣዕሚ ዝርብሸና እንድሕር ኮይኑ ኣበይ ከይድና ኢና ክነጥፍኦ ንኽእል ወይ ከዓ ዲስኤብል ክንገብሮ ንኽእል ዝብል ላብዚኣ ናቲ ላብ ሴቲንግ ማለት እዩ። ሴቲንግ ምስ ኣተና ኣካውንት ኤንድ ሴኩሪቲ ዝብል ኣሎ፣ ፋንክሽን ዝብል ኣሎ፣ ስቶሬጅ፣ ላንጉጅ ኩሉ ኣብዚ ኣሎ። እታ መጀመርያ እዛ ኖቲፊኬሽን ብላዕሊ እንዳመፀ ንኸይርብሸና ናብዛ ኖቲፊኬሽን ብምእታው ኣብዚ ያው ኣብዚ ኣላ ቮይስ ክለብ ትብል ኣብዚኣ እኒኣ ማለት እዩ። ከምዚኣ ጌርና ለዓቐ ስክሮል ብምግባር ከምዚኣ ጌርና ናብኣ ብምእታው ማለት እዩ። ከምዚኣ ጌርና እዚኣ ሕዚ ኣነ ዲስኤብል ገይራ እየ እምበር ኢናብል እንድሕር ነይራ ከምዚኣ ጌርና ዲስኤብል ንገብራ ማለት እዩ። ብምቕፃል ካልኦት ቻነላት፣ ፐብሊክ ግሩፕ፣ ስቶሪ ዘይንደልዮ፣ ናይ ኢቨንትስ ትረንዲንግስ ዝብል ዝተፈላለዩ ዝመፁ ናብ ብላዕሊ ናብ ኢሞና ማለት እዩ። ብዘብዝንዮ ከምዚ ሕዚ ዘረኹኹም ናብኣ ብምእታው ከምዚ ጌርና በዚ ዲስኣብል እንድሕር ነይሩ እዚኣ ዲስኤብል ንገብራ ማለት እዩ። ኣይመፁን ማለት እዩ። ኦኬ፣ እታ ሓምሸይቲ እንታይ እያ? ከመይ ጌርና ሰባት ንዓና ንፕሮፋይልና ስክሪንሾት ከይገብርዎ፣ ከይቐርፅዎ ዘውጋዕናዮ ዕላላት ወይ ድማ ብቪድዮ ተዳዊልና ከልዕልልዎ እንተዘይደሊና፣ ቀርፁና እንተዘይደሊና ከምዚኣ ጌርና እዛ ቮይስ ክለብ ኣብዚ ብተወሳኺት ኣላ ማለት እዩ። ኣብዚ ኣቲና እንድሕር እዚኣ ኢናብል ኮይና ብላዕሊ መፅያ ማለት እዩ። እዚኣ እንድሕር ዲስኤብል ኮይና ከዓ ኣይትመፅን ዘላ ማለት እዩ። ኦኬ። ከምኡ እውን ናይ ፍሬንድና ዘይኮኑ ሰባት ብላዕሊ ስቶሪ እናመፀ ዘሸግረና እንድሕር ኮይኑ ኣብዚ ኤክስፕሎረር ትብል ዘላ ዲስኤብል ንገብራ ማለት እዩ እዚኣ። ሕራይ እምበኣርከስ ናብዛ ናይ ሓምሸይቲ ከብለኩም። እዛ ሓምሸይቲ እንታይ እያ? ብዛዕባ ፕሮፋይል ፕራይቬሲ ማለት እዩ። ፕሮፋይል ፕራይቬሲ ናትና ፕራይቬሲ ክሕልወልና እንድሕር ደሊና ፕሮፋይልና ማለት እዩ። ኩሉ ግዜ ሰባት ንዓና እንዳውጋዕና ከለና ወይ ከይቀድሑና ሪከርድ ከይገብርዎ እቲ ናይና ስክሪን ወይ ፕሮፋይልና ኣትዮም ስክሪንሾት ከየልዕልዎ ወይ ብቪድዮ እንዳዕለልና ኣጋጣሚ ሪከርድ ከይገብርዎ ስክሪንሾት ኣልዒሎም ፎቶ ከይወስዱ እንታይ ንገብር ማለት እዩ? እዚኣ ማለት እዩ። ኦኬ፣ እዚኣ ኦን ንገብራ ወይ ከዓ ኢናብል ንገብራ ማለት እዩ። እዚኣ እንድሕር ኣጥፊእናያ ካልኦት ሰባት ስክሪንሻት ክገብሩ ፈቒድናሎም ኣለና ማለት እዩ። ኦፍ እንድሕር ጌርናያ፣ እዚኣ ኦን እንድሕር ጌርናያ ማንም ሰብ ስክሪንሻት ከልዕል ኣይኽእል እዩ። ላብ ፕሮፋይልና ኣትዩ ላዋጋዕና ከለና ኣብ ዝኾነ ሰዓት ማለት እዩ። ስለዚ እዚኣ ብጣዕሚ እያ ክትሕግዘና። Block screenshot for profile ትብል ኦን ክንገብራ ይግባእ። እዚኣ lock profile ትብል ድማ ናህና ፕሮፋይል ማንም ሰብ ከይሪኦ በጀካ ናትና ኮንታክት ክሪእዎ እንድሕር ደኣ ደሊና እዚኣ ኦን ንገብራ ማለት እዩ። እንተዘይደሊና ድማ እዚኣ ኦፍ ንገብራ ማለት እዩ። እዚኣ ክሊክ ዝገብራ ዘለኹ። ብምቕፃል ንሎማዓንቲ ሒዘዮ ዝመፃኹ ነዚ ይመስል ነይሩ። ከቕርበልኩም ትደልዩ ካልኦት ነገራት ብዛዕባ ፌስቡክ፣ መሰንጀር፣ ካልኦት ኣፕሊኬሽናት ድማ ብዝኽእሎ ከቕርበልኩም ክፍትን እየ። ሎማዓንቲ ዝሓዝክዎ ነዚ ይመስል ነይሩ። ኣብ ዝቕፅል ብኻሊእ ትሕዝቶ እስካብ ንራኸብ ደሓን ኩኑ። ሼር፣ ሳብስክራይብ፣ ላይክ ምግባር ድማ ኣይትረስዕዎ። ባይ ባይ፣ ደሓን ኩኑ።